ሰላም፣ ከመይ ኣለኹም ክቡራት ተኸታተልቲ ናይ ድምፂ ህልና ቻናል? ንሎሚ ሒዘልኩም ቀሪበ ዘለኹ መደብ ዘለኩም ነገር ተጠቒምኩም ኣብ ህይወትኩም ከመይ ጌርኩም ሕጉሳት ክትኮኑ ከም እትኽእሉ ዘድህበ እዩ። ክሳብ መወዳእታ ምሳይ ንኽትጸንሑ እናተመነኹ ሰናይ ምክትታል። ሓጎስ ማለት ዝኾነ ነገር ምስ እትረክብ ዝፍጠር ኣወንታዊ ስምዒት እዩ። ወዲ ሰብ ዝደለዮ ነገር እንተረኺቡ ወይ እውን ሓሳብ ልቡ ሰሚሩሉ ሕጉስ እንትኸውን ካብ ባዕሉ ሓሊፉ ኣብ ከባቢኡ ንዘለዉ ሰባት እውን ጽልዋ ይሕድር እዩ። ሰባት እንትሕጎሱ ብቐጥታ ኣብ ስምዒቶምን ኣካላዊ ምንቅስቓሶምን ይግለጽ እዩ። መብዛሕትኡ ግዜ ደቂ ሰባት ዝሕጎሱ ስኢኖምዎ ዝነበሩ ነገር እንትረኽቡ እዩ። እዚ ድማ ብቐጥታ ምስ ድሌት ዝተኣሳሰረ እዩ። ድሌት ደቂ ሰባት መወዳእታ ዘይብሉን ኣብ መዓልታዊ ህይወት በብግዚኡ እናተለዋወጠ ዝኸይድን እዩ። ሓደ ሰብ ዝበለጸ ሓጎስ ዝስምዖ ወኒንዎ ዝነበረ ነገር ዳግም እንትረክብ ዘይኮነስ መኣዝ እየ ዝረኽቦ ኢሉ ሃንቀው ኢሉ እናተጸበየ ድሕሪ ምጽናሕ እንትሳኸዐሉ እዩ። ነዚ ብቐሊሉ ንኽትርድኦ ምእንታን ሓደ ኣብነት ከቕርበልካ። ኣብ ከባቢኻ መብራህቲ መጽያ ኢሎም ዘዕልሉን ዝፋጽዉን ሰባት ተዓዚብካ ዶ ትፈልጥ? እዚ ዝኾነሉ ምኽንያት መብራህቲ ብምጥፋኣ ኣብ ኣእምሮኦም መኣዝ እያ ትመጽእ ኢሎም ሃንቀው ኢሎም ስለ ዝጸንሑ እዩ። ሃንቀው ዝበሉሉ ምኽንያት ድማ ብቐሊሉ ክረኽብዎ ኣጸጋሚ ስለ ዝኾነን ስለ ዝሰኣንዎን እዩ። መብራህቲ ብተደጋጋሚ ኣብ ዘይትጠፍኣሉ ኩነታት መጽያ ኢልካ ምዕላል ክኸውን ዘይኽእል ነገር እዩ። መብራህቲ ምህላዋ ልሙድ ስለ ዝኾነ ኣብ ኣእምሮኦም ክፈጥሮ ዝኽእል ዕጋበት ክህልዎ ይኽእልን። እዚ ሕዚ ክገልጾ ዝጸናሕኹ ሰባት ብዘለዎም ናይ ምሕጓስ ልምዲ ስለ ዘይብሎም፣ ንስኻ ግን ካብ ከምዚ ዓይነት ኣተሓሳስባ ወጺኻ ምሳኻ ብዘሎ ነገር ማለት ጥዕና፣ ፍቕሪ፣ ጽቡቕ ማሕበራዊ ርክብ እንተሃልዩካ ኣስተማቒርካ ሕጉስ ህይወት ክትመርሕ ፈትን። ብዘለካ እንተዘይተሓጒስካ ጽባሕ ንግሆ እቲ እትምነዮ ነገር ኣብ ኢድካ ምስ ኣተወ ሸለል ስለ እትብሎ ዳግም ሓጎስካ ክርሕቕ ይኽእል እዩ። ጎደሎ ዘይብሉ ሙሉእ ዝበሃል ህይወት ስለ ዘየለ ዘይተረኸበ ነገር እናስታወስካን እናማረርካን ካብ እትቑዝም ኣብቲ ኣወንታ ጎነታት ጥራሕ ትኹረት ጌርካ ኣስተማቕሮ። ሓጎስ ማለት ሙሉእ ብሙሉእ እትደልዮ ነገር ምርካብ ኣይኮነን። ነገር ግን እተን ዘይረኸብካየን ዓወታት ንጎኒ ገዲፍካ ብዝወነንካዮ ነገር ኣመስጊንካ ሕጉስ ህይወት ምራሕ። ገለ ሰባት ሓጎስ ዝርከብ ብርክት ዝበለ ገንዘብ ብምውናን እዩ ዝብል ግጉይ ኣተሓሳስባ ኣለዎም። እቲ ሓቂ ግን ገንዘብ፣ መኪናን ካልኦትን ስለ ዝረኸብካ ሕጉስ ህይወት ትነብር ማለት ኣይኮነን። ሓደ ሓደ ሰባት ዝጥቀምሉ ኣበሃህላ ኣሎ። ንሱ እውን ሃብታም ኣየመስግንን እዩ ዝብል እዩ። ሃብታም ኣየመስግንን እዩ ክብሉ እንተለዉ ገንዘብ ሓጎስ ኣይትክእን እዩ ማለቶም እዩ። እኳ ደኣስ ድሌት ወዲ ሰብ መወዳእታ ስለ ዘይብሉ ብልዕሊኡ እምበር ብትሕቲኡ ዘሎ ሰብ ስለ ዘይርኢ ንኡ ከርክብ ብዝገብሮ ንሕንሕ ሓጎስ ክስእን ይኽእል እዩ። ኣብዚ ክትርድኦ ዘለካ ነገር ሓጎስ ዝርከብ እቲ ሒዘዮ ዘለኹ ይኣኽለኒ እዩ ዝብል ስምዒት ፈጢርካ ብውሽጥኻ ዕጋበት እንትህልወካ እዩ። ኣብ ውሽጥኻ ዘየለ ሓጎስ ኣብ ደገ ቁሳዊ ብዝኾኑ ኣካላት ተጠቒምካ ክርከብ ኣይኽእልን። ነዚ ቅድም ክብል ክገልጾ ዝጸናሕኩ ሓሳብ ከራጉደልና ዝኽእል ሓደ ምስላ ኣሎ። ንሱ እውን ምሳኻያ ዘሎ ወርቅስ ዳርጋ ጨርቂ ዝብል እዩ። እዚ ማለት ዘዝሓዝካዮ ተቃልል ሰብ እንተኾይንካ ጽባሕ ንግሆ ኣዝዩ ዓብዪ ነገር እንተረኺብካ እውን ኣንኢስካ ከም ትሪኦ እዩ። ብዘለካ ዘይምሕጓስ ኣብ ቁሳዊ ኣካላት ጥራሕ ዘይኮነስ ኣብ ፍቕራዊ ርክባት እውን ብበዝሒ ይረአ እዩ። ሓደ ሓደ ኣወዳት ክዛረቡ ሰሚዕካ እንተኾይንካ፣ ንፍቕሪ ዝሓተትዋ ጓል ኣንስተይቲ መልሲ ከይሃበት እንተደንጉያቶም የንጸርጽሩ እዮም። እታ ንዝቐረበላ ናይ ፍቕሪ ሕቶ ቀልጢፋ ዘይመለሰት ጓል ኣንስተይቲ ንኽትድንጉይ ካብ ዝገበራ ምኽንያት፣ ብዘይ ምንም ጻዕርን ድኻምን ቀልጢፋ እሺ እንተኢላቶ፣ ዋላ እኳ ንግዚኡ ጽቡቕ ይምሰል እምበር፣ ዕጋበትን ደስታን ግን ኣይፈጥረሉን እዩ። ስለዚ እቲ ናታ ቀንዲ ዕላማ ንዘላቒ ሓዳር ስለ እትደሊ፣ ብኣ ሕጉስ እንተዘይኮይኑ ከቃልላ ኢሉ እውን ፍቕሩ ክቕንስ ስለ ዝኽእል እዩ። ክቡራት ተኸታተልተይ፣ እስከ ሕዚ ድማ ብዛዕባ ረብሓታት ሓጎስ ገለ ክብል። ካብ ሓጎስ እንረኽቦም ረብሓታት ኣዝዮም ብዙሓት እኳ እንተኾኑ፣ እቶም ቀንዲ ግን እዞም ሕዚ ዝገልጸልካ እዮም። እቲ ቀዳማይ ረብሓ ኣእምራዊ ጥዕናና ሕልው ክኸውን ስለ ዝገብር እዩ። ንዘለካ ነገር ኣመስጊንካ፣ ኣወንታዊ ኣተሓሳስባ ሒዝካ፣ ብውሽጥኻ ክተስተማቕሮ እንተለኻ፣ ኣእምሮኻ ስለ ዝረጋጋዕን ካብ ጭንቂ ነጻ ስለ ዝኸውንን ጥዕናኻ ዝተሓለወ ይኸውን። ብሰንኪ ጭንቀት ዝመጹ ከም ጸቕጢ ደምን ካልኦት ሕማማትን ንምክልኻል ሕጉስ ምዃን ተወዳዳሪ የብሉን። እቲ ካልኣይ ረብሓ ሓጎስ ዝብል ድማ ማሕበራዊ ህይወት የጠናኽር ዝብል እዩ። ሓጎስ ካብቶም ማሕበራዊ ህይወት ዝጸልዉ ነገራት ሓደ እዩ። ሓደ ሰብ ሕጉስ እንተኾይኑ፣ ኣብ ከባቢኡ ዘለዉ ሰባት እውን ጽልዋ የሕድር እዩ። እዚ ክብል እንተለኹ፣ ኣእምሮኡ ነጻ ስለ ዝኾነ፣ ምስ ብዙሓት ሰባት ናይ ምርድዳእ ክእለቱ ዝለዓለ ይኸውን። ውሽጥኻ ሕጉስ እንተኾይንካ፣ ሰብነትካ ቀልጢፉ ስለ ዘይወድቕ፣ ዝተማልአ ተኽለ ሰውነት ክህልወካን ኣብ ዘይመዓልትኻ ከይትኣርግን ይሕግዘካ። ነዚ ከራጉደልና ዝኽእል ኣብ ከባቢኻ ክበሃል ሰሚዕካ እንተኾይንካ፣ እገለ እኮ ጓሂ እዩ እምበር ዕድሚኣ ንእሽተይ እያ ይበሃል። እዚ ዝገልጸልና ጓሂ ማዕረ ክንድዚ ሰብነትና ናይ ምብልሻውን ኣራጋት ናይ ምምሳልን ሓይሊ ዘለዎ ምዃኑ እዩ። እዚ ክብል እንተለኹ ግን ጓሂ ሰብነትና ክበላሾ ዝገብር ብሓደ መዓልቲ ዘይኮነስ ካብ እዋን ናብ እዋን ብዘይ ምቁራጽ እናተደጋገመ ክኸይድ ከሎ እዩ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል፣ ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኩም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ የመስግን። ሰላም።